ሰላም ከመይ ትኾኑ ክብራት ተኸታተልቲ ጄ ስቱድዮ ንሕጂ ዝተዳለዉ ዜናታት ሒዘልኩም መፅእ ኣለኹ ሰናይ ምክትታል አስመራ ክንዓልብ እኳ እንተዘይከኣልና ብክል ኣየር ኤርትራ ከይንበርር ዘገድደና የለን ክብል ዋና ኣካየድ ስራሕ መንገዲ ኣየር ኢትዮጵያ ተዛሪቦም መንገዲ ኣየር ኢትዮጵያ ናብ ኣስመራ ዘካይዶ ዝነበረ በረራታት ደው ዘበለሉ ምኽንያት ሓደ ኣብ ኤርትራ ንሓሙሽተ ዓመታት ዝተዋህለለ ገንዘብ ከውፅእ ብዘይምኽኣሉን ኣብዚ ቀረባ ድማ ባንኪ ሕሳቡ ብምድስካሉን ምዃኖም ዋና ኣካየድ ስራሕቲ መንገዲ ኣየር ኣቶ መስፍን ጣሰው ትማሊ 3 መስከረም 2024 ምግላፁ ዝፍለጥ እዮም ንሱ ብዛዕባ እቲ ኩነታት ኣብ ዝሃቦ መብርሂ ኣብ ኤርትራ ዝርከብ ባንክ ሕሳብቲ መንገዲ ኣየር ብምድስካሎም ኣብ ኣስመራ ዝርከብ ወኪልቲ መንገዲ ኣየር ገንዘብ ክእቱ ከምዘይከኣለ እዩ ጠቒሶ ድሕሪ እዚ ውሳኔ ስዒቡ ሓላፍቲ መንገዲ ኣየር ኣብ ዘስምዖ መግለፂ ናብ ኣስመራ ክንዓልብ እኳ እንተዘይከኣልና ብክል ኣየር ኤርትራ ከይንበርር ዘገድደና የለን ክብል እዩ ሓቢሮም እንተኾነ ኢትዮጵያ ናብ ኣስመራ ክትገብሮ ዝፀንሐት በረራታት ደው ከም ዘበለት ካብ ዝሓበረትሉ ሰዓታት ሒዙ ክሳብ ሕጂ ሰማያት ኤርትራ ሰንጢቓ ናብ ካልኦት ሃገራት ትበርር ነፋሪት መንገዲ ኣየር ኢትዮጵያ ዝተረኣየት ከምዚ የላ እዮም ንበረራታት ነፈርቲ ዝከታተል ፍላይት ራዳር ሓቢሮም መንገዲ ኣየር ኢትዮጵያ ናብ ኣስመራ ዘካይዶ ዝነበረ በረራታት ካብ ክልተ መስከረማት ሒዙ ደው ድሕሪ ምባሎም ብወገን ህዝብታት ክልቴን ሃገራት ዝተፈላለየ ወረታት እዩ ዝዝርጋሕ ዘሎ ብመንገዲ ኣየር ኢትዮጵያ ትኬት ቆሪፆም ዘለዉ ኤርትራውያን ብፍላይ ኣብ ኣዲስ ኣበባ ዝርከቡን ናብ ኣስመራ ክምለሱ መደብ ዘለዎምን ብዙሕ ኣማራፂታት ስለ ዘይብሎም ኣብ ከቢድ ሻቅሎትን ክልበትበትን ወዲቖም ይርከቡ ብርክት ዝበሉ መራሕቲ ሃገራት ኣፍሪቃ ኣብቲ ኣብ ቻይና ዝካየድ ዋዕላ ኣፍሪቃን ቻይናን ንምስታፍ ኣብቲ ሃገር ክኣትውን ከለዎም ቀዳማይ ሚኒስትር ኣብይ ኣሕመድ እውን ብበዓልቲ ቤቱ ዝናሽታያቸው ተሰኒዩ ንመራሕቲ ኤርትራን ሶማልያን ስዒቦም ሎሚ 4 መስከረም እግሩ ኣብቲ ሃገር ኣንቢሩሎም ኣቐዲሞም ኣብቲ ሃገር ዝኣተዉ ስርዓት ኢሰያስን ፕረዚደንት ሶማልያ ሓሰን ሸክን ትማሊ 3 መስከረም በይናኣዊ ርክብ ምክያዶም ክሕበርን ከሎም ኣብቲ ካብ ሎሚ 4 መስከረም ክሳብ 8 መስከረም ዝካየድ ኣኼባ ድማ ኩሎም እቶም ኣብ ቻይና ኣትዮም ዘለዉ መራሕቲ ኣብ ሓደ ኣዳራሽ ክጋብኡ እዮም እዚ ከምዚ ኢሉ እንከሎ ግብፅን ሶማልያን ወታደራዊ ልምምድ ከካይዳ ምዃነን ኣብ ዝሕበረሉ ዘሎ እዋን ኤርትራ እውን ኣብቲ ኣብዚ ቀረባ እዋን ዝካየድ ልምምድ ዝሳተፉ ኣሃዱታት ክትልእኽ ካብ ሶማልያ ዕድመ ከም ዝቐረበላ ምንጭታት ኣረጋጊፆም ፕረዚደንት ሶማልያ ሓሰን ሸክ ኣብቲ ትማሊ ምስርዓት ኢሰያስ ኣብ ቻይና ዘካየዶ በይናኣዊ ርክብ ዕድመ ከም ዝቕረበሉ ዝገለጹ እቶም ምንጭታት ድሕርቲ ኣብ ቻይና ዝካየድ ዘሎ ኣኼባ ሰበስልጣን ክልቴን ሃገራትን ግብፅን ርክብ ክግበር መደብ ተታሒዙ ከም ዘለውን ገሊፆም ኣሜሪካ ምስቲ ብ7 ጥቅምቲ 2023 ኣብ ልዕሊ እስራኤል ዝተፈጸመ መጥቃዕቲ ምትእስሳር ኣለዎም ዝበለቶም ያሕያ ሲንዋር ዝርከቦም ሓያሎ መራሕቲ ሓማስ ክሲ ከም ዝመስረተት ተገሊጾም ክፍሊ ፍትሒ ኣሜሪካ ን6 መራሕቲ ሓማስ ብቅትለት ኣሜሪካውያን ዜጋታት ንግብረ ሽበራውያን ብምምዋልን ካልእን ዝርከቦም 7 ክስታት መስሪትሎም ከም ዘሎ ገሊጾም እቲ ክሲ ሓማስ ኣብ ዝሓለፈ 10ታት ዓመታት ዝፈጸመ ገበናትን ኣብ ዝሓለፈ ዓመት ኣብ ልዕሊ እስራኤል ዝተፈጸመ ሃንደበታዊ መጥቃዕትን ከም ዘጠቓልልን ተፈሊጡሎም ኣሜሪካ ብመንገዲ ክፍሊ ፍትሒ ኣብ ልዕሊ መራሕቲ ሓማስ ክሲ ክትምስርት እዚ ናይ መጀመርታ ኮይኖም ካብቶም ክሲ ተመስሪትዎም ዘሎ እቶም 3 ኣቐዲሞም ዝሞቱ እዮም ያሕያ ሲንዋር ግን ኣብቲ ኣብ ቃዛ ዝርከብ ገለርያታት ተሓቢኡ ከም ዘሎ ይእመት ክፍሊ ፍትሒ ኣሜሪካ ትማሊ ብቪድዮ ኣብ ዝሃቦ መግለፂ እቶም ክሲ ተመስሪትሎም ዘሎ መራሕቲ ሓማስ ንዝሓለፈ 10ታት ዓመታት ንኣሜሪካውያን ንምቕታልን ህፀታ ኣሜሪካን ሓደጋ ንምቅላዕን ንግብረ ሽበራውያን ክምውሉ ዝፀኒሑ ኦም ኢሉ ገሊፅዎም
እት መግለጺ በተወሳኺ ንእስራኤል ንምዕናውን ሰላማዊ ሰባት ንምቕታልን ንሐማስ ክመርሑ ዝጸንሑን ዝመርሑ ዘለውን እዮም ይብል። ኣብቲ መግለጺ ነቲ ብሸውዓተ ጥቅምቲ ዝሓለፈ ዓመት ሓማስ ኣብ ልዕሊ እስራኤል ዝፈጸሞ ሃደበታዊ ምጥቃዕቲ ብምጥቃስ ኣረጋውያንን ህፃናትን ቀቲሎም ኣብ ልዕሊ ደቂ ኣንስትዮ ጾታዊ ዓመፅ ፈጺሞም ብልዕቲ ደቂ ተባዕትዮ ቆሪፆም ብምባል ድሕርቲ ኣብ ሆሎኮስት ኣብ ልዕሊ ኣይሁዳውያን ዝተፈጸመ ግፍዒ እቲ ዝኸፍአ ጽንተ ስድራ ቤታት ከም ዝተፈጸመ ኣብሪሆም። ሸውዓተ ጥቅምቲ ሓማስ ኣብ ልዕሊ እስራኤል ሃደበታዊ ምጥቃዕቲ ብምፍጻም 1200 ሰባት ከም ዝቐተሉን 251 ብሓማስ ጅሆ ተታሒዞም ከም ዝተወሰዱን ዝዝከር እዮም። እቶም ካልኦት ብኣሜሪካ ክሲ ተመስሪትዎም ዘሎ መራሕቲ ሓማስ እስማዒል ሃንያ፣ ምክትል ሓላፊ ወታደሮ ክፊ መርዋን ዒሳ፣ መራሕቲ ሓማስ ኣብ ምዕራባዊ ገማግም ኻልድ ምሽዓል፣ መሓመድ ደይፍን ዓሊ ባራክን ይርከብዎም። እስማዒል ሃንያ፣ መርዋን ዒሳን፣ መሐመድ ደይፍን ቅድሚ ኣዋርሕ ኣብ ዝተፈላለየ ኣጋጣሚታት ብእስራኤል ከም ዝተቐተሉ ዝንገር። ክፍሊ ፍትሒ ኣሜሪካ ሓማስ ብሸውዓተ ጥቅምቲ ብዝፈጸሞ መጥቃዕቲ 42 ዜጋታት ኣሜሪካ ከም ዝተቐተሉን 10 ጅሆ ተታሒዞም ከም ዝተወሰዱን ብምግላጽ ካብቶም ጅሆ ተታሒዞም ዝነበሩ ወዲ 23 ዓመት ኣሜሪካዊ እስራኤላዊ ሃረሽ ጎልድበርግ ኣብ ዝሓለፈ ሰሙን ተቐቲሉ ከም ዝተረኸበ ገሊጹ። ሩስያ ኣብ ልዕሊ ዩክሬናዊት ከተማ ፖልታቫ ብዝፈጸመቶ መጥቃዕቲ ሚሳይል ወተሃደራት ዩክሬን ዝርከብዎም ብውሕዱ 51 ሰባት ከም ዝተቐተሉን ካልኦት 271 ሰባት ከም ዝተሃረሙን ዩክሬን ገሊጻ። በቲ መጥቃዕቲ ሚሳይል ህንፃ መሰልጠኒ ማእከል ውትድርናን ሆስፒታልን ከም ዝዓነወ እውን ተሓቢሮም። ሚኒስትሪ ምክልኻል ዩክሬን እቲ ሚሳይል ቅድሚ ምዕላቦ ዋላ እኳ ደወል መጠንቀቕታ እንተተዋህበ ሰባት ናብ መዕቆቢ ከኣትዎ ግዜ ከም ዘይነበሮም ኣረጋጊጾም። ፕረዚደንት ዩክሬን ቮሎዲሚር ዘለንስኪ ነቲ ብሩስያ ዝተፈጸመ መጥቃዕቲ ሓተላ ሩስያ ኢሉ ብምጥቃስ ሩስያ ናይቲ ዝፈጸመቶ መጥቃዕቲ ዋጋ ክትከፍለሉ ምዃና ፈኪሮም። እቲ ፕረዚደንት ሃገሩ ነብሳ ክትከላኸለሉ እትኽእል ተወሳኺ ጸረ ነፈርቲን ሚሳይልን ክወሃባ ንፈተውቲ ሃገራት ብምምሕፃን እቲ ኣብ ኢዳ ዘሎ ነዊሕ ዝውንጨፍ ሚሳይላት ክጥቀመሉ ክፍቀደላ እውን ሓቲቶም። እቲ ቀዳማይ መጥቃዕቲ በቆጻጽራት ከባቢ ሰዓት 9 ንግሆ ከም ዝተፈጸመ ዝገለጸ እቲ ሓበሬታ፣ እቲ ካልኣይ ሚሳይል ድማ ድሕሪ 3 ካልኢት ኣብ ተመሳሳሊ ቦታ ከም ዝዓለበ ሓቢሮም። ኣሜሪካ ብዘይሕጋዊ መንገዲ ብ13 ሚልዮን ዶላር ተዓዲጋ ካብቲ ሃገር ብኮንትሮባንድ ከም ዝወፀት ንዝገለጸታ ነፋሪት ፕረዚደንት ቬነዙዋላ ኒኮላስ ማዱሮ ጨውያ። ብመሰረት ጸብጻብ ክፍሊ ፍትሒ ኣሜሪካ እታ ፋልኮን 900 ኢኤክስ ዓይነታ ነፋሪት ኣብ ዶሚኒካን ሪፓብሊክ ተታሒዛ ናብ ግዛት ፍሎሪዳ ኣሜሪካ ተሰጋጊራላ። እንተኾነ እታ ነፋሪት ብኸመይን መዓስን ኣብ ሪፓብሊክ ዶሚኒካን ከም ዝተጓዕዘት ንጹር ኣይኮነን። መንግስቲ ቬነዙዋላ ኣብ ዝሃቦ መግለጺ እቲ ተግባር ልክዕ ከም ሽፍትነት ከም ዝቆጽሮ ብምግላጽ ነዚ ተግባር ከም ምላሹ ሕጋዊ ስጉምቲ ናይ ምውሳድ መሰሎ ዝተሓለወ ኢሎም። ክትትል መረዳእታ ማለት ትራኪን ከም ዘመልክቶ እታ ብኣሜሪካ ተጨውያ ዝተወስደት ነፋሪት ሶኒ ኣብ ጥቓ ርእሰ ከተማ ሳንቶ ዶሚኒኮ ካብ ዝርከብ መዓርፎ ነፈርቲ ላኢዛቤላ ተበጊሳ ንእሽቶ ጸኒሓ ድማ ናብ መዓርፎ ፎርት ላውርደርዴል ፍሎሪዳ ከም ዝበጽሐት ይሕብር። ሰበስልጣን ኣሜሪካ እታ ነፋሪት ሕጊ ምቁፅጻር ሰደድን እገዳን ኣሜሪካ ብምጥሓስ ብዝብል ጥርጣረ ከም ዝተታሕዘት እዮም ኣፍሊጦም። ወሲኾም ምስ ፕረዚደንት ማዱሮ ቅርበት ዘለዎም ሰባት ኣብ መወዳእታ 2022 መጀመርታ 2023 ኣብ ፍሎሪዳ ካብ ዝመደበሩ ኩባንያ ብመንገዲ ኣብ ካሪቢያን ዝመደበሩ ኩባንያ ሸል ተጠቂሞም ዘይሕጋዊ ዕድጊ ከም ዝፈጸሙ ጠቂሶም። ብድሕሪኡ እታ ነፋሪት ኣብ ሚያዝያ 2023 ብዘይሕጋዊ መንገዲ ካብ ኣሜሪካ ናብ ቬኔዙዋላ ብካሪቢያን ኣቢላኣ ተሰዲዳ ይብል። ብድሕሪኡ እታ ነፋሪት ኣብ ሚያዝያ 2023 ብዘይሕጋዊ መንገዲ ካብ ኣሜሪካ ናብ ቬኔዙዋላ ብካሪቢያን ኣቢላኣ ተሰዲዳ።